ንምዃኑ ኢራን ናይ ኒውክሌር መሳርሒ ምዕጣቕ ምስ ናይ ዓለም ለኸ ሕጊ መንፅር ይፍቀዶ ዝብልን ስዒቡ እውን ኢራን ናይ ኒውክሌር ጦር መሳርሒ እንተሒዛ ኣብታ ሃገር ይኹን ኣብ ዓለም ለኸ ብሓፈሻ እንታይ ክፍጠር ይኽእል ኣብ ዘርእሲ እውን ዓለም ለኸ ሕግታት ወቕታዊ ዛዕባታትን ኣስፊሕና ክንዕዘብ ኢና ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ ናይ ኒውክሌር ጉዳይ መልዓል ኮይኑ ኣብዚ ሕጂ ንእስራኤልን ኢራን ናብ ኩናት ክእትወን ዝኽኣለ ዓብ ጉዳይ ኮይኑ እዩ ንምዃኑ እውን ኢራን ናይ ኒውክሌር መሳርሒ ክትውንን ትኽእል ዶ ዝብል ሕቶ ንምምላስ ብዓለም ለኸ ደረጃ መተሓሳሰቢ ካብ ዝኾኑ ጉዳያት እቲ ሓደ እዩ እዚ ናይ ኒውክሌር ጉዳይ እቲ ቀዳማይ ኢራን ዝፈረመቶ ናይ ዓለም ለኸ ሕጊ እዩ ኢራን ናይ ኒውክሌር ጦር መሳርሒ ንኸይትምህዝ ወይ እውን ንኸይትሕዝ ዝገብራ ብዙሓት ዓለም ለኸ ስምምዓትን ሕግታትን ፈሪማ እያ ካብዚኣቶም መንጎ እውን ኢራን ናይ ኒውክሌር መሳርሒ ናይ ዘይምምሃዝ ስምምዕ ወይ እውን ኤንፒቲ ተባሂሉ ብሓፂር ስም ዝፅዋዕ ስምምዕ እዩ ኢራን ናይዚ ስምምዕ ፈራሚት ሃገር እያ ኣብ መላእ ዓለም ዝርከባ ሃገራት ናይ ኒውክሌር መሳርሒ ንከይሕዛን ናይ ጦር መሳርሒ ንከይስፋሕፋሕ ብዝብል ጉዳይ ኩለን ናይ ዓለም ሃገራት ፌርመአን ኣዕሪፈን እየን ኤንፒቲ እውን ናይ ኒውክሌር መሳርሒ ተዓጠቓ ሃገራት ነቲ ናይ ጦር መሳርሒ ንከየመሓላለፋ ዘኽእል እዩ ናይ ኒውክሌር ጦር መሳርሒ ዘይብለን ሃገራት ድማ ንከይውንና ወይ እውን ንከይሕዛ ዝገብር ሕጊ እዩ ብናይ ኤንፒቲ መሰረት እውን ኢራን ናይ ኒውክሌር ሓይሊ ንናይ ሰላማዊ ዕላማ ጥራይ ንክትምህዝ መሰል ዝህባ እዩ ነይሩ ኮይኑ ግና ንናይ ጦር መሳርሒ ንክተውዕሎ ዝግባእ ኣይኮነን ነዚ ሕጊ እውን ኢራን ፈትያ ተቐቢላቶም ፈሪማቶን እያ ብኸምዚ ፌርማ መሰረት እውን ናይ ዓለም ለኸ ኣውቶማቲክ ሓይሊ ኤጀንሲ ኦፍ ዝብል ኣባል ኸውን እዩ ናይ ሕቡራት መንግስቲ ትካል እውን እቲ ኻልእ ኢራን ንኸይትዕጠቕ ዝገብር እዩ ኢራን ናይ ኒውክሌር መሳርሒ ብዝምልከት ብዙሓት ናይ ሕቡራት መንግስቲ ኣባላት ናይ ጸጥታ ቤት ምኽርታትን ውሳነታት ኣሕሊፎሙላ እዮም እዚኣቶም ውሳነታት እውን ናይ ኢራን ናይ ዩራኒየም ዕቤት ንምቁራጽ ተለሙ እዮም እቲ ኻልእ ኢራን ካብ ዝፈረመቶም ሕግታት እቲ ሓደ ኣብ 2015 ኢራን ኣብ P5+1 ወይ እውን ቻይና ፈረንሳ ጀርመን ሩስያ እንግሊዝን ኣሜሪካን ኣብ ናይ ኒውክሌር ስምምዕ ፈሪማ እያ እዚ ስምምዕ GSPO ብዝብል እዩ ዝፍለጥ በቲ ስምምዕ መሰረት ኢራን ኣብቲ መርሃ ግብሪ ንኸይትሳተፍን ኣብ ናይ ኒውክሌር ስራሕቲ ንኸይትኣቱን ተቐቢላ ፈሪማ እያ ኣብ ክንድኡ መልሲ ድማ ኣብ ልዕሊ ኢራን ዝተገብሩ ዓለም ለኸ ማዕቐባት እውን ንክላዓሉ ተወሲኑ ነይሩ እዩ ኮይኑ ግን ኣብ 2018 ካብቲ ስምምዕ ዩናይትድ ስቴትስ ንርእሳ ኣውፂኣ እያ ኣብ ልዕሊ ኢራን ድማ ተወሰኽቲ ማዕቐባት ገይራ እያ እቲ ስምምዕ ድማ ኣብቲ ሰዓት ናብ ልዑል ፀገም ኣትዩ እዩ ብኸምዚ ምኽንያት ኢራን ኣብቶም ስምምዓት ካብ እተገብሩ ማዕቐባት ቀስ በቐስ ከም ዘይትቕበሎ ዕላዊ ገይራ እያ ንሱ እውን እሞዳ ማዕቐብ እንድሕር ዝግበረኒ ኣነ እውን ኒውክሌር ምምሃዝ ክቕፅሉ እየ ዝብል እዩ ነይሩ ዝኾነ ኮይኑ ምስ ኣሜሪካ ኣትያቶ ዝነበረት ውዕሊ ዋላ እኳ እንተፈረሰ ናይ ዓለም ለኸ ኤንፒቲ ፈራሚት ዝኾነት ሃገረ ኢራን ናይ ኒውክሌር ጦር መሳርሒ ንምሓዝ ይኹን ንምምሃዝ ሕጋዊ መሰል የብላን እዩ ናይ GSPO ስምምዕ ድማ ንኢራን ኣብ ቀረባ ርሕቐት ክትዕዘባ ዘኽእል መሳርሒ ነይሩዎ እዩ ይኹን እምበር ዩናይትድ ስቴትስ ካብ ስምምዕነት ድሕሪ ምውፃኣ ኢራን ናይ ዩራኒየም ምብጻግ ስርሓ ክተቐፅሎ ጀሚራ እያ ክብል ገሊጹ እዩ ዋላ እኳ ኢራን ኣብዚ ሕጂ ሰዓት ናይ ኒውክሌር ጦር መሳርሒ ከመተዓጠቐት ዘረጋገጽ ዓለም ለኸ መረዳእታ እንተዘይሃለወ ናይ ዩራኒየም ምብልጻግ ዓቕሚ ምውሳኽን ምስ IAEA ብምዃን ንዘሎ ምቁፅጻርን ምርድዳእን ናይ ኒውክሌር ጦር መሳርሒ ምምሃዝ ዓቕማ እናዓበየት እያ ዘላ ዝብል ስጋኣት ፈጢሩሎም እዩ ስጋኣት ኩሉ ሓቂ እዩ ማለት ኣይኮነን ኣሜሪካ ምስ እስራኤል ኒውክሌር ጦር መሳርሒ ንኽትዕጠቕ ኣብ 9 ደቂቓ እያ ትርከብ ክብሉ ከቲሶምማ እዮም ንሳ ድማ ኣነ ብሰላማዊ ግልጋሎት እየ ዘውዕሎ ክትብል ገሊጻ እያ ኢራን ብዝኾነ ይኹን ኣጠማምታኣ ናይ ኒውክሌር ጦር ክዕጠቕ እየ ዝብል ሓሳብ ገሊጻ ኣይትፈልጥን ኮይኑ ግና ጎረባብታ ይኹን መሓዙታ ኣዝዮም ሰጊኦም እዮም ነዚ ስዒቡ እውን እቲ ተፈሪሙ ዝነበረ ናይ 2015 ስምምዕ ኣሜሪካ ንምንታይ ወፂኣ ዝብል እዩ ነይሩ ኣሜሪካ እውን ካብ ዝስምዕ ንኽትወፅእ ዝገበርዋ ናይ ኣሜሪካ ፕሬዚደንት ዶናልድ ትራምፕ ኣብ 2018 ወይ እውን ኣብቲ ፈለማ ናይ ስልጣን ግዝኦም እዩ ነይሩ ብሓፈሻ ኣብቲ ናይ ሓባር ተግባር ወይ እውን GSPO ስምምዕ ኣሜሪካ ንኽትወፅእ ገይርዋ እዩ ነዚ ምኽንያት እውን ትራምፕ ኣብቲ ሰዓት ከም ዝኽብል ገሊጹ እዩ እቲ ቀዳማይ እዚ ስምምዕ እኹል ኣይኮነን ዝብል እዩ ነይሩ ነቲ ስምምዕ እውን ሕማቕ ስምምዕ ክብሉ ፀዊዖሞ እዮም ናይ ኢራን ናይ ኒውክሌር ድሌት ንምዕፃው እኹል ስምምዕ ከም ዘይኮነ ገሊፆም እዮም ነቲ ስምምዕ ብምጥራፍ ይኹን ድሕሪ ሒደት ዓመታት እንዳሓሩ እውን ኣብ ኢራን ናይ ዩራኒየም ፍልፍል ማዕቐብ ተገይሩ ዝነበረ ስምምዕ ክንዲ ዝኣክል ዓጋቢ ኣይኮነን ንሕና እውን ኢራን ፈፂማ ክትሕዞ ከም ዘይግባእ ኢና ንኣምን ክብሉ ገሊፆም እዮም ትራምፕ እዚኣቶም ስምምዓት ኢራን ኣብ ቀጻሊ ናይ ኒውክሌር ጦር ንኽትሕዝ ክፉት ማዕጾ ኢሎም እዮም ዝኣምኑ ስለዚ እውን ንተወሰኑ ዓመታት ዝብል ካብቲ ስምምዕ ብምውፃእ እቲ ስምምዕ ብምምሕያሽ ኢራን ክትፈርም ኣለዋ ብዝብል ነቲ ነባር ስምምዕ ገዲፎም ወፂኦም እዮም እቲ ካልእ ናይ ኢራን ባላስቲክ ፕሮግራም እናዓበየ መጽእ ስለ ዘሎ ኣተሓሳሲቡኒ ክብሉ ገሊፆም እዮም
እተስምምዕ ንናይ ኢራን ናይ ባላስቲክ ሚሳይል ፕሮግራም ዘይምልከቶ ስለ ዝኾነ ትራምፕ ነዚ ከም ዓብ ስጋት ቆፂሮም እዮም። ንኢራን ናይ ኒውክሌር ስምምዕ ክተፈርምዋ ከለኹም ምስኡ ሓቢሩ ባላስቲክ ሚሳይል ንከይትምህዝ ክትገብርዋ ነይርኩም ብምባል ነቶም ነባራት ፈረምቲ ክወቕሱ ጸኒሖም እዮም። ናይ ኢራቅ ከባቢያዊ ምንቅስቓስ እቲ ካልእ ናይ ትራምፕ ስጋኣት እዩ ነይሩ። እቲ ስምምዕ ኢራን ኣብቲ ከባቢ ብዘለው ብኸምኒ የመን፣ ሶርያን ሊባኖስን እትገብሮም ምንቅስቓስ የተሓሳስበኒ ኢሎም እዮም። ኢራን ነዚ ስምምዕ ብናይ ባላስቲክ ውፅኢቱን ሓዊሱ ክትፈርም እዩ ዝግባኣ ክብሉ ይዛረቡ እዮም። እቲ ካልእ ናይ ፖለቲካ ጽዕንቶ ዘገድዶም እዩ። ናይ ዶናልድ ትራምፕ ኣብቲ ናይ ምረፁኒ ሰዓት ኣብቲ ናይ ፈለማ ስልጣን ዘመኖም ትራምፕ ኣብ 2016 ንፕሬዚደንት ውድድር ክገብሩ ከለው ነዚ ስምምዕ ቀዲደ ክስንድዎ እየ፣ ካብቲ ስምምዕ ናይ ኣሜሪካ ከውፃየ፣ ጥንኩር ዝኾነ ስምምዕ እውን ክትፈርም ኣለዋ ክብሉ ገሊፆም እዮም። ብዝኾነ ኮይኑ ኣሜሪካ ነቲ ስምምዕ ገዲፋቶ ድሕሪ ምውፃኣ ኢራን ናይ ኒውክሌር ጦር መሳርሒ ንምስራሕ የኽእል እዩ ተባሂሉ ዝፍለጥ ዩራኒየም ብብዝሒ እናሰርሐት ከም ዘላ ብጸላእታ ገጽ ይዝረበላ እዩ። ንሳ ግና ሕጂ እውን ደጊማ ኣነ ንሰላም ይሰርሖ ክትብል ትገልጽ እያ። ሕጂ ድማ ናብቲ ካልኣይ ሕቶ ክንጓዓዝ እንከለና ኢራን ናይ ኒውክሌር ጦር መሳርሒ እንተሒዛ እንታይ ይፍጠር ንዝብል ናይ ዓለም ለኸ ጦር ተንተንትን ናይ ፖለቲካ ሰባትን ኣብዚ ጉዳይ ብዙሕ ይዛረቡ እዮም። ኣሜሪካ ምስ እስራኤል ክኸውን የብሉን ዝበልኦ እንተዝኸውን ወይ እውን ናይ ኒውክሌር መሳርሒ ኢራን ኣብ ኢዳ እንተሒዛ ብዙሕ ነገር ክፍጠር ከም ዝኽእል ይግለጽ እዩ። እቲ ሓደ ነዚ ቦታ ወታደራዊ ሚዛን ከዛብዕ እዩ ክብል እንትገልጹ ናይ ጦር መሳርሒ ምውድዳር ስጋኣት እዩ። ኢራን ናይ ኒውክሌር ጦር መሳርሒ እንተትሕዝ ካልኦት ናይ ተኸባቢ ሃገራት ብፍላይ እውን ናይ ኢራን ጸላእቲ ዝኾና ከም እነ ስዑድ ዓረብ፣ ግብፅን ቱርክን ዝዓይነት ሃገራት ናይ ርእሰን ናይ ኒውክሌር ጦር ምምሃዝ ንምስራሕ ብህፁፅ ስጉምቲ ክወስዳየን ዝብል ስጋኣት ሓዲሩ እዩ። እዚ ድማ ንማእከላይ ምብራቕ ናብ ሓደገኛ ናይ ኒውክሌር ጦር መሳርሒ ምውድዳር ክእቱ ዘኽእል እዩ። እዚ ኣብ ቅድሚ ሕጂ ተራእዩ ዘይፍለጥ ከቢድ ዘይምህዳእ ዘምጽኦ ሳዕቤን እዩ። ኣብ ካልኣይ ዝሰርዕዎ ናይ ዓለም ለኸ ሕጊ እውን ከዳኽም እዩ ዝብል እዩ። ኩለን ናይ ዓለም ሃገራት ኣብ ናይ ኒውክሌር ጉዳይ ዝፈረመኦ ናይ ኤንፒቲ ስምምዕ ናይ ምፍራስ ስጋኣት ክበጽሖ እዩ። ኢራን ናይ ኒውክሌር ጦር መሳርሒ እንተትሕዝ ኣብ ናይ ኒውክሌር መሳርሒ ዘይመሓዝ ስምምዕ ኤንፒቲ ተኣማንነቱ ልዑል ዝኾነ ሕቶ ካብ ምልዓሉ ብተወሳኺ ሃገራት ነዚ ስምምዕ ገዲፈን ንምውፃእ የገድደን እዩ። እዚ ስምምዕ ናይ ኒውክሌር መሳርሒ ንከይስፋሕፋሕ ተለመ ተፈጥሮ ወሳኒ ዓለም ለኸ ስምምዕ እዩ ነይሩ። ንኢራን ስጉምቲ እውን ካልኦት ሃገራት ነቲ ስምምዕ ገዲፈን ብምውፃእ ናይ ኒውክሌር ጦር መሳርሒ ናይ ምርካብ መሰል ክህልወን ዝገብር ክብል ገሊጹ እዩ። ካልኦት ሓደሽቲ ዝኾኑ ናይ ኒውክሌር ስራሕቲ ንምፍጣር ዘኽእል እዩ። ናይ ኤንፒቲ ስምምዕ እንድሕር ደኣ ተዳኺሙ ብፍላይ እውን ውጥረት ዘለዎ ከባቢታት ሓደሽቲ ናይ ኒውክሌር ሓይልታት ንኽመሃዙ ዝገብር እዩ። እዚ እውን ዓለም ናብ ኣዝዩ ሓደገኛ ዝኾነ መገዲ ዝወስድ ስጉምቲ እዩ። እቲ ሳልሳይ ናይ ፖለቲካን ኢኮኖምን ጸገማት እዮም። ኢራን ናይ ኒውክሌር ጦር መሳርሒ እንተትሕዝ ናይ ዓለም ለኸ ማዕቐባት ኣዝዮም ከምጠናኸሩ እዩ ዝዝረብ። እዚ ኣብ ልዕሊ ናይ ኢራን ኢኮኖሚ ልዑል ዝኾነ ጽዕንቶ ይፈጥር ክብሉ ይዛረቡ እዮም። ካብ ናይ ዓለም ለኸ ማሕበረሰብ ምንጻር እውን የስዕብ እዩ ብምባል ዓለም ለኸ ማሕበረሰብ ነቲ ናይ ምዕራባዊ ዓለም ክሓብር ብምግባር ኣብ ልዕሊ ኢራን ክላዕሉ ዝገብር ምንቅስቓስ ብዕላዊ ዘጀምር እዩ። ኣብ መበል 4 ዘቐመጥዎ ድማ ናይ ግብረ ራዕዲ ስጋኣት እዩ። ኢራን ናይ ግብረ ራዕዲ ጉጅለ ናይ ኒውክሌር ጦር መሳርሒ ብቐጥታ እንተሂባ ከቢድ ሓደጋ ከም ዘስዕብ ግልጽ እዩ። እስራኤል እውን ነቶም ገበርቲ ራዕዲ ዝበልክዎም ጉጅለታት ኒውክሌር መሳርሒ ተቐብሎም የላ ዋላ እኳ እንተኸሰሰት ኢራን ክሳብ ሕጂ ብዕላዊ ከም ዝገይረ ኢላ ኣይገለጸትን። ናይ ኒውክሌር ጦር መሳርሒ ወናኒት ሃገረ ኢራን እንድሕር ደኣ ኮይና ናይ ኒውክሌር ቴክኖሎጂታት ምናልባሽ ናብ ዘይግብኦም ሰባት ኢድ ክኣቱ ትኽእል እዩ ዝብል ዓለም ለኸ ስጋኣት ፈጢሩ እዩ። እዚ ዓለም ለኸ ስጋኣት ጥራይ ኣይኮነን፣ ናይ ኣሜሪካን ብሕታውን ከይተረፈ ድቃስ ዝኸልኣ ጉዳይ እዩ። ምናልባሽ ኣብተን ጸላእተይ ሃገራት እዚ መሳርሒ እንተኣትዩ ናሃተይ ህላዊ መስግእ ኩነታት እዩ ክትብል ትገልጽ እያ። ናይ ኒውክሌር ጦር መሳርሒ ዘለዋ ኢራን ናይ ክልላዊ ፖሊሲኣ ንምግባር ወይ እውን ጽዕንቶ ንምፍጣር ከም እትጥቀመሉ ኣሜሪካ ብሰፊሑ ብጭንቀት ይዋ እዩ። ብኸምዝን ካልኦት ጉዳያትን ኢራን ናይ ኒውክሌር ጦር መሳርሒ ንኸይትዕጠቕ ካብቶም ዝፈረመቶም ሕግታት ተላዒልና ንኸይትዕጠቕ ዝገብራ ብዙሓት ከም ዝኾኑ ግለጽ እዩ። ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።